ህዝቢ ትግራይን ህዝቢ ኤርትራን ተባይስ ዝብል ቅያ የለን ብታሪክ ቶም መራሕቲ ብታሪክ ሰላም ኮይኖም ኣይፈልጡን በአንጻሩ ስለዝኾነ ማለት እዩ ብሕልተሸን 18 ከዓ የት ነው መቀለ እንዳበለ አማርኛ እንዳተዛረበ መጽ ማለት ነታ ነገር እዚኣ ብዙሕ ከም ሓቀ ይወስድዋን እዮም ዳርጋ 9 ካብ ሚእታው ግን ሓቂ ኮይና እያ ማለት እዩ ኤርትራ ኣብ ጎኒ ህዝቢ ትግራይ እዩ ንዓናሲ ትግራይ ኢልኩም ኢሎም ደጉርዑ ዝነበሩስ ሕጂ መንግስቶም ባዕሉስ ኣብ ጎኒ ህዝቢ ትግራይ ኢና ዝኾነ ወዲ ኮለጉዛና ትግራዋ እየ ዝብል ተኮይኑ ወዲ ብጫ ካርዲ ብጫ ታሲራ ዘውህብ የብልን ሓደ ሰብ ይነብረላ ኣሎ ክነብረላ እዩ ክሞተላ እዩ ክቃለሰላ እዩ ክሓልፈላ እዩ ስለዚ ዓዲ እያ ዓኒምካ ሓውኻ እምበር ወዲ ኣውራጃ ኣይኮነን ዝመፅካ ለታ ይፈልጥ ኣውራጃ ይፈልጥ 100 ዓመት ነበረ ወዲ ኣፍ ይቅጭም ባይ ዘ ወይ ነቶም ካለ ደይኮነስ ንኤርትራ ጥራሕም ኮቡ ከምዚ ገብረለት መንግስት ይሉ ሓው እንዳኣጎደ ንስኻትኩም ኣብ ጭንቀ ክትነብሩ በትናታትኩም ኣቢሉ መክሰብ ይረክብ እዛ ናይና ዕጫ ድማ ንኤርትራውያን ኣሕዋትና እውን ትበፅሖም እያ ዘላ ኢትዮጵያውያን ኣብዚ ብሪጣንያ ከመይ ኢሎም ኤርትራውያን ተመሲሎም ኢዶም ክህቡ ከም ዝኽእሉ ኤርትራውያን ኣሕዋትና ሰትብሊ ብጣዕሚ ንፀለእክ እዮም ድብሉኒ እንታይ ዝኸውን ዘሎ ብዓለም ሰላም ከመይ ኣለኹም ጥዕና ሃበለይ ክቡራትን ፍትዋትን ተኸታተልቲ ሽድን ሪኣክት ስዋን እግዚአብሔር ይመስገን ደህና ዲኹም እንሆሎም እውን ከም ትልሙድ ብሓድሽ ቪድዮ ቢልና ተራኺብና ኣለና ማለት እዩ እዚ ብሙሉ ቪድዮ ኣካል ናይ ትሕዝቶ ወግዕና ገርና ዝምፃና እዩ ክሳብ መወዳእታ መደብ ምሳይ ፀንሑ ኣብ መወዳእታ ድማ ሳንኩና ወስ ቪድዮ ክንሰርሕ ታብታብ ጎሩ ረፍሎ በሉና ሸረፈለው ብምባል ማለት እዩ ናብ ናይ ሎማዓንቲ ፕሮግራም ቅድመ ምእታውና ንንህቦም ሃነፅ ዝኾነ ርእቶታት ወይ ከዓ ነትህቡና ማለት እዩ ከም ብኦም ስለ ዝኾንኩ ናብኣቶም ተታሒዝና ክንሰግር ኢና እዚ ናይ ሳይን ፔቲሽን ሊንክ እዩ ክቡራት ኣብ ታሕቲ ዘቐመጥኩልኩም ዝነበረ ናይ ትማሉ ማለት እዩ እንድሕር ዳ ፈሪምኩም ሉ እንተነርኩም ብጣዕሚ ፅቡቅ ሓደ ሓውና ማለት እዩ ብዙሕ መንግልታዕን ምእሳርን የጋጥመና ስለ ዘሎ ኣብ ዝተፈላለዩ ቦታታት ንኤርትራውያን ስለዚ ከይድና ክንጠርዓሉ ዝግባእ ነገር እዩ ኢሉ ዝሃበኩም ሊንክ ነይሩ ማለት እዩ ኣብ ውሽጢ ኣሚጥየ ነይረ መዳ ደበሳይ መዳ ወዲ ስመራይ ኣኺ ስማዕ ሓወይ ናይ ተስፋይ መንገሻ በዓሉ እዩ ዝሓስር ሰኺሩ ኣብ ፍራንክፈርት ኣብ ዘይ ወንበሩ መፅኡ ኢሳያስ ይፈቱ እየ እናበለ ጀልዓላ ዓብዚሑ ትፈትዎ ወዲ ዓድኻ እንዲሁ ምስተባሃለ ምስትምሳል ኣይኮነን ጉዳይና ኣይኮነን ንዓና ዝበለኒ ማለት እዩ ሰው እቶም ብዶብ ትግራይ ዘሎ ኤርትራውያን መብዛሕትኦም ዘጋጠመና ጆኖሳይድ ጉህዮምን ሓዚኖምን እዮም ወረ ውግእ ይስማዕ ኣሎ ኣምላኽ ሰላም የምፅእ ከምቲ ንዓና ዘፅነተ ህልቂት ከጋጥም ኣይንደልን ኢና ይብለሎ ማለት እዩ እምባዬ የቐኒየልና ትክክል ዘረባ እዩ ማለት እዩ ሽደን ሓወይ ኣስሒቕካኒ ብዛዕባ እንታይ ኮን ይኾን ጎይቶ እማሩ ተዛሪበ ነይረ ብዙሕ እንዴ ሞ ተዛሪበ ተወዲ እስከ ሓራይሺ ኤርትራዊ ህግደፍ ካልእ ካብዚ ዝዓቢ ከማን ይግብኦ ማለት እዩ ደምሕት እንዶ ኣይነበረን እዚ ለዛይ ተስፋይ መንገሻ ከዓ ብኤርትራዊ ክምቃሕ ወይ ጉድ ኦኬ ደምሕት እውን ነርዲ ኮይኑ እሺ ሙዚያ ትግራዋይ ብዙሕ እዩ ዘሎ ማለት እዩ ሓቂ እንዲ ተስፋይ መንገሻ ትግራዋይ እዩ ናይ ደምሕት ኣገልጋሊ እዩ ነይሩ ኣሃ እዚኣ ከዓ ንፈልጣ ነርና ማለት እዩ ተስፋ ዓለም ዓብዱ ሃወይ የቐኒየለይ ንኩላኹም ማለት እዩ ፍልይ ዝበለ ርእቶታት ኢኹም ይህኩም ንዘለኹም رمتنا تحاوزنا أب حماق أب صبق أب تحقوس أب حزن وحدا ننبرينا نقبرونا يعدي ربي يمصون يرم قبر التقوينون إحنا ونا إرتراني في مزانا نمنقصيته سنعفن نغنرنا إذا كان أول بشغط بخالق تحبابيرنا أب سنعفه نسمو بنبزاران بسار عالدقرات بحادة تحبابيرنا ندبر حزبينا بتاريخ حزبي تقرأين حزبي إرتران تبعيس حزبي القيان بتاريخ حزبي يربون كوميو سو تخكل يو ጉዳይ ዝነበረ እዚ ኣብቲ ዋጋን ዕርቅ ዝተዘረበ ዘረባ እንዲ ነይሩ ማለት እዩ ብታሪኽ ሲ ተባኢሶም ዝበሃል ወግዒ ተሰሚዓ ይፈልጥ ነይሩ ማለት ናይቶም ህዝብታት ይብሉ ዘሎ ናይቶም መራሕቲ በለንቶም መራሕቲ ብታሪኽ ሰላም ኮይኖም ኣይፈልጡን በአንጻሩ ስለ ዝኾነ ማለት እዩ ብዝኾነ ግን ካብቲ ሓውና ዝበለና ወይ በትሽዑ ሰላም ግዜ ነይሩ ኣብቲ ሰላም ግዜ ካብ ዘውግዕና ወግዒ ኩሉ ሰብ ክመሃሮ ይግባእ እዩ ለዝሓስቡ ሓደ ዘረባታ እዩ ናይ ሰላም ኣማራጺ ኩሉ ግዜ ዝሰዓረን ዝበልጽን ማለት ነቲ ሕብረተሰብ ንኽናበር ንሕርዳ ኮይኑ ተታሒዙ መናባብሩ ክመርሕ እንተ ኮይኑ ሲ ብዝሓሸ መልክዕ ንኽነብር ዝገብር እዩ ማለት እዩ ዮ ዘርኢ ሰናይ ናይ ስራሕ ዓዶም ሲ ኤርትራ እታ ዝቐረበት መሰደዲት ናይ ስራሖም ወላ ግዜ ደርጉ ወላ ገለስ ናብ ትግራይ ዝወፁ ወላ ቀደማ ግዜ ጥልያን ካብ ትግራይ ናብ ኤርትራ ኣትዮም ክረምቲ ምስ ደቆም በለስ ዝበልዑ ኸርሙ ክረምቲ ሕልፍ ምስ በለ ከዓ ዓፂድ ኣሎ ቀውዒ ኣሎ ገለሎ እንዳበሉ ገንዘቦም ሒዞም እዮም ዓዶም ዝኸዱ ከምዚ ገይሩ በቃ ኤርትራ ናለ ከሸግረና ፈንጀና ሕፀራ ኢሎም ሕፂሮማ እስቲል ዝጋብጅኹም ኢላ ኣላ ማለት እዩ ተቐንዲ ምክንያት ኤርትራ ከይትምዕብል ንሶም ከዓ ሰቦም ሃክንዲ ንኤርትራ ዝስደድ ንሽዋ ንጅማ ንውሽጢ ኢትዮጵያ ናብ ውሽጢ እንዳኣተወ ኣብኡ ከይዱ በቃ ኣምሓርኛ ለሚዱ ኢትዮጵያዊ ክኾነሎም እዮም ደልዮም
كنت زولوا غيرهم بحال 2018 كأ እናተኸበበ የት ነው መቀለ እንዳበለ በአማርኛ እናተዛረበ መጽይ ማለት አክንድ በየኒ መቀለ ዝብላ ኤርትራ ሰሪሑ ቋንቋ ኸይጥፈት ጸነህ ክደርፍ በአማርኛ ክዛረብ በአማርኛ ክበክብ በአማርኛ ያገሩ ተአኻኺብነ መቀለ መጽይ ማለት ሕጂ ዚኣሲ ናይ ዘርእሰናይ ማለት ሓደ ሰባት ጽላእ ዘለዎም ሰባት ነታ ነገር እዚኣ ብዙሕ ከም ሓቀ ይወስድዋን እዮም ዳርጋ 9 ካብ 100 ግን ሓቂ ኮይና እያ ማለት እዩ ብፍላይ ቋንቋታት ክሊፕ ትግርኛ ቪድዮታት ትግርኛ መጽሓፍቲ ትግርኛ ብስሩ ስነ ጽሑፍ ናይ ትግርኛ ከም ዘሎ ባዕሉ ዳርጋ ጠፍ እዩ መብዛሕትኦም ደረስቲ ፊልም ሰራሕቲ ፊልሚ ተረኽቲ ብሙሉኡ ማለት እዩ እታዓውዲ ስለ ዘማህመኖም ወይ ከዓ ስለ ዘይከፈሎም ዘይኮነት ጉዳይ ከምዚ ኮይኑስ ካብ መጀመርቱ ጀሚሩ كحسبوا أي كألون قد يفهموا خيرهم من يرام أب كالوت قام قطعت مسرح بفلا أب قام حرنيا توم نايت جارو ناي فيلم مسرحتي أبو خيدهم بروديسي جارو توم موسيقى أزواسو أنا برت جل زبارون تي طرف مالتي حجي قد مستوسنا عمتات كاب كل تشحن ده حرب بيلو كل تشحن ثلاثة كل تشحن 4 كاب بلش زبلان أي قام قطع جريني حد كليبات كم دي كسر حاجة ميرنا مالتيو بدحريون بعد نفسي محر داويت نجا نفسي داويت نجا مالتيو بزحت حدا بتجريني قام قص كليب تسريح قصير مخانو مسرعيو كلهم درفت قلوت إلهم كيدهم مالتي تقدمي إذن برجن كم زلوا إيو قام قاب بسرعة تقرأ معبيلي نيرو قدم مالتي حج جنت فيه قام قات جرينا زخونة بس أحب كتنا ببتيلكا نمرمر زخون قام قام زي كونه حاجة أسواس زجورلو خم زخونة تجيو ترأيو مالتي صوت دخام كمنيو منشو مني تشجر نحرد أيلنا اتمريح النت نما أخل عدي حس كان أيم خد نايم جاين لمد الناترية مسمى أجمعين يرو مالتي نمن تاينا ما أخل عد خيرو ريسورس لزولو خبل عنك ستن يخيرو تمريح النت تهزبخه يبلعني ستن دنيرو اوف كورس يبلعني ستن نيرو موداتو خታይ ገጢሙ ዝብል ግን ኩላና ንፈልጦ ሓቂ ስለዚህ ተዘርሰና ይዘውግዑ ዘሎ ዘረባ ከም ዘሎ በሓቂ ብትክክል ዝውሰድ እዩ በአንጻሩ እንታይ ነርቱ ዋና ሽግር በወገን ኤርትራውያን ዝነበረ ጸገም ማለት እዩ ሓደ ሰባት ምስቲ ዝነበረ ናይ ባዕዳዊ መግዛእቲ ምጅናን ምኹራዕን ማለት እዩ ፍራንክ ሒስካ ከም ድሌት ካኣነ ገዛኣነ መሓዳሪ ካብ ቆረበት ካነ ምጽዕዳው ምኳር ዘይናኣስ ትዕቢትን ጉራን ገለ ስለ ዝነበሮ مبزحتهم سبات يصرفوهم كم لمنتي لتم صريحهم زبلعوهم تيترفن وعلو لمنت እንዳበሉ خصاب حج ዘሎ ማለት እዩ ቆማሉ ይግን ገለ ዝብል ቃል ኮ ካበይ ተበግሱ መጽዩ ስለዚህ እዚ ቃላት እዚ ብሙሉኡ ኻት ዋና ሽግር ኣብ ትሽዑ እዋን ይዝረብ ስለ ዝነበረ ከመገሩ ተሰብ ማለት እዩ ደኳ በርሪኡ ናብዚ ዓይነት በርም ሰራይዎ ናብዚ ብዝሓሸ መልክዑ ክፈልስ ጀሚሩ ማለት እዩ ከምቲ ዝበሉ እቲ ሪያሊቲ ግን ክፈልስ ዝነበሮ ናብታሓው ይقدሞ ነይሩ ማለት እዩ ይقدሞ ኣነ ናሓወይ ተኸይደ ያው ኒውትራሊ ምንታይ ናብ ኢትዮጵያ መጽይ ይባልን ተመጽሐዋል ሓንቲ ሽግር የብሉን ግን ናብ ክልቲ ይኸውን ነይሩ በተሓደ ወገን ተዓጽዩ በተሓደ ወገን ክፍት ምዃኑ ይትሽግር ማለት እዩ ሶ ዘርእሰናይ ዝበሎ ሓቂ ዘለዎ ኮይኑ ዘርእሰናይ ዝገረፎ ድማ ሓቂ ዘለዎ ካልእ ነገር እውን ኣሎ ንቐጽል እሺ ብኤርትራ ኣብ ጎኒ ህዝቢ ትግራይ እዩ ተሓክም ንሱ ስለ ዝኾነ ፍትሒ ስለ ዝኾነ ደስ ደምም ኣኩረባት ናይ ፖለቲካ እዩ በዚ ኮይኑ በቲ ናቱ ሓሳባት ይብ ከም ዘሎ جري من فتينو زلو قل نحنا بتاعم سلا دفلتنا يوم نوي حق زي سلا دتقاتلنا يوم السرار حوم صبوق غيرنا سلا نفلطو ابغون حزب تግራይ ያለና ይብልሉ ማለት حزب تግራይ ይፈልጦሚ نعناون يفلطنا اي شجر ዝባሃል ነገር ይብሉ نعناسي تግራይ ይልኩም ይሎም ደጉርዑ ዝነበሩስ ሕጂ መንግስቶም ባዕሉስ ابغون حزب تግራይና حزب تግራይ حماق አይንደልኒና كل جزء نحنا ولا خبركات حزنا أبغون حزبي تجراينا يقولوا له مالتي حجي تجراي تعود كل يوم مالتي تغيرنا نحنا قبل جد يعود كنبلينا بتعمي زسدممي زخيد زلس الذي توم حق زي يقولوا كل جزء نصرة كايدان مرقصني يقولوا حراي صبق توقعي كم زلو هندي انتيلهم ولا حنت شجر يقول نسلام نمنتاي مصاخوم نمنتاي تقيركم تاي اخونكم سلام جميركم يلو زارب سب كل يبلون اتحق نص سلا زخونه مالتي تدليت نايت حزبون سلام تحر كوينو سلام كاب وشت اندحر داموصي مالتي تدي كوين ግን ነገራት ጽሓት ይርካ حج ሓደ ያለው ኣብርሑቅ ኣብ ቀረባ እንተ ለኻ ኣብርሑቅ ዘለኻ መስል ገለ ዝባሃሉ ኹም ዓይነት ናይ ቀደም ዝኣረጉ ቴክኒካትኩም ክንጥቀሚና ገለ ተኮይኑ ዝኣረገ ኢሊ ኣነ ውን ዝገልጽ በወገኔ ማለት እዩ ግን ክንዛራረቢና ሓሳባት ኣለውና ወግዕታት ኣለውና እንተ ኮይኑ ግን ኦኬ ማንንም ይኽልክሎም ትግርኛ እምበር ትግራዋይ ዝባሃል መንነት የለን ይብለና ኣሎ እስኪ ንስማ ዝኾነ ወዲ ቆሎ ጉዛና ትግራዋ እየ ዝብል ተኮይኑ ወዲ ብጫ ካርዲ
زخون ود كل جزء وطي بزعبة أنا تجراوي زكاة عن هرالي بزيا نعيم قال استيقظ 4 تجراوي زبال ود كل جزء يلا ካብ መጀመርቱ እኮ ጀሚሩ ማለት እዩ ሕጂ ወዲ ብጫ ካርድ እንዲኻት ብሎ ዘለኻ ብጫ ካርድ ብጫታ ሴራ ማለት እዩ ታ ብጫታ ሴራ ከዓ ትግራዎት ኮይኖም ኣብ ኤርትራ ዝጸንሑ ማለት እዩ ካብ ዝገርመካ ግን ኤርትራውያን ኮይኖም ኣብ ትግራይ ናብ ኢትዮጵያን ዝነበሩ ኣብቲ ግዜ ዋላ ምፍንቃል ንባዕሉ ሕጂ እቲ ሕገ መንግስቲ ናይ ዓድና ተቀይሩስ ንሓደ ሰብ 6 ወርሕ ዝኾነ ከባቢ እንተ ተቐሚጡ ታ ሴራ መሃብ ጀሚሩስ መረፃን ክምረፅን ክመርፅን ድሕር ደኣ ኽኢሉ ናብቲ ሕቁፈዚ ድሕር ደኣ ኣትዩ ብድሕሪ ዜግነት ተዋሂቦ ተለዋዊጡ እዩ ዘሎ ስለዚ ታ ዘርእየካ ብጫታ ሴራ ንባዕሉ እቲ ሕማም ካብ ሕወሓት ጥራሕ ዝመፀ ዘይኮነስ ካብ ግደፋውያን ዝመንጨወ ምዃኑ እዩ ዘርእየካ ዘበግሰካ ማለት እዩ ምክንያቱ ተተሓዋዊሱ ተሰብ እንተ ዘይተፈላልዩ ከስርሖም ስለ ዘይኽእል እዚኦም ክልቲኦም ከም ጠስመን ድልኽን ተዋሂዶም ነቲ ክፋኣን እከይ ናይ ትኽልቲ ህዝቢ ሰርሕሉ ምዃኖም ይዝሕብረልካ እምበር ብጫታ ሴራ ዝውህብ የብሉን ሓደ ሰብ ይሞተላ ኣሎ ዓዲ ይነብረላ ኣሎ ክነብረላ እዩ ክሞተላ እዩ ክቃለሰላ እዩ ክሓልፈላ እዩ ስለዚ ዓዲ እያ ተወሊድላ ብፍላይ ትውላድ ማለት እዩ ካበይ መፅኡ ዝበሃል ነገር ሶኬ ኣበይ ነብር ነይሩን ዝብል እዩ ዓዲ ማለት እዩ ኣበይ ነብር አሎ ዝብል እዩ ከረንት ማለት ኮንዲሽን ስለዚ ተዋሂቡ ሃገራዊ መንነቱ እንድሕር ደኣ ክፍለ ጀሚሩ ሓደ ሰብሲ በቲ ዝነበሮ መንነቱ እንታይ ተሃስየ ብጫ ታሴራ ዝሆባ ይነበሮን ትሽግሩን ኣውዚውን ኣሎ ማለት እዩ ዓሚምካ ፈታዊኻ እምበር ወዲ ኣውራጃኻ ይኮነን ዝመጻካ ዓሚምካ ሓውኻ እምበር ወዲ ኣውራጃኻ ይኮነን ዝመጻካ ክትልቃሕ ደሊኻ ካብ ፈታዊኻ ትልቃሕ እምበር ወዲ ኣውራጃኻ ይኮነን ዘለቃሕካ ኣዲኻና ቦኻን ኣዝማዳ ይኮነን ብፍላይ ኣብ ናትና ሶሳይቲ ኣቦይና ኣዴና ኣዝማዳ ይኮነን حجي نتاورا جاونتنا من تاوري دمو تفضلوا ناب عليتنا توري ازمات ديم تتلون دينين تزغبر نيرم قال يوم خاب قال يوم نعانا قربو افسرا دلوسي قال يوم نعا قربو قال يوم اب كله غزاي دلو نعا قربو خاب قال يوم تردان الله طيب لك الحمد لله سمعني حجي بزي تጨበጠ ነገር ابتزخف عالم بقى ليت አይፈልጥ አውራጃ አይፈልጥ ሃይማኖት አይፈልይ ብሔር አይፈልይ ሁላ በሓደ መለስ ይድጥዋ ድጠም በሓደ ጠሚ تصقب بحدا تصقب 100 عام نبر ودا افيقچن ابوي معاري نبر لي ولا خليتي وصي خبكا نحن بزق نترفالنا ابزق قاصلو ريسانا ابزق قاصلو يلنا يمينا نتوش تدل حزبنا طرحالو ودا افي معاري غرما هاجر احنا سئلت حيزان نبل نيرنا انا ابزق صادي كم مقصري ابزق صادي انطلطلي خيدي دحري اد مسعقيت كازيا تقدم الى صنحت وقع جن كاوراجاونت نصخن وصلنا مخنياتو كتلق حميم كا مصي يطيق كاسي عركا محازخام برود وراجا سلازي يكون ازي خا تخكلنيا حونت مالت انتي مالت مخوانو عليتنت كم زي كونه ولدنا قدمون كمرعو خلو ابونا ندنا كحد عليتا يقدح نيروم سلازي ازي مالت نا عليتنت زورد زلو راجا اسغا يزبل ناي تسفو مود نغوس زربا ينيرو مالتي ناي ملس سبو كله ኤርትራውያን ሕብራ ዓይኖም ይነሩ ሕጂ ከዓ the same thing ይደለ ኤርትራ ባይ ዘ ወይ ነቶም ካለ ደይኮነስ ኤርትራው ጥራሕም ኮቡ ናይ ብዘይ ሕጋው ዝኣተኹም ኢሎም ነት ካለ ሱዳናውያን ኣለው ናይ ካልኦት ደቂ ካልእ ሃገራት ወይን ኣለው ደቂ ካልኦት ሃገራት ክዛረኹም ኣይሰማዕና ተተጋጊፍ ጥሩም ንትቆልዩ ኣይሰማዕና ኣባና ጥራሕ ይደለ 5400 ኩሉ ዝባሃል ዘሎ illegal هذا نا إيرتراويان أو أديس أبابا ما أثرت بزملكتي تمالي نحنا تجارو أو أديس أبابا بزح دفعات بزح من كراتات رينا نيرنا نأثر نفتح قبون نخفف نيرنا إذا ناينا عج أدمان إيرتراويان حواتنا ون توصحهم يا زلا إيرتراويان أو أديس أبابا نتأنت ونكرهو ونعيخالون كسرحو ونعيخالون كنورو ونعيخالون نتأثر يوم زركو لك كم تسكرين تري وزلهم إن أوزي ما أثرت زدما عبيت سنة طوالين ون الله ولا تواليو لو من قوس غازيت الديلي ميل توكي سب زعبا سحر هاي قدمنا بديلي ميل مسكرنا قدم بيلا مالتيو بزعبا ناي ماغي شوز تزاربلو غداي تمالون تزاربنا لنا فيديو زي بقولت مالتيو ابز حلفو فيديوتاتنا حدا خلطه تخونو فيديوتات سريحنا لنا قندي اب كم زي عينت نجر توافيروم زركو بفلاي كابذي صليم عداغا غله بمس ገንዘብን ዝርዝር ገንዘብን ምዝርዛር ወይ ከዓ ፎሬን ኤክስቼንጅ ተታሒዙ ዝርከብ ዝኾነ ጉዳይ ምትሓዝ ከልዎኩም የብሉን ኢላ ንብዙሓት መናእሰያት ኣሕዋትና ነጊርና ያማልና
እዚ ማለት ሕጋዊ ዝኾነ ነገር ኣይኮነን ብሕጋዊ መልክዑ ሰሪሕኩም ዝስርሑ ነገራት ናሰራሕኩም ንሕዳ ሰሪሕኩም ብዙሕ ሰብ ንዓኻትኩም ጥብቅና ቆመልኩም ይኽእል እዩ ሓደ ካልኣይካ ብዙሓት ቦታታት ኣለውኹም እዮም ሶንዑ እኳ ኢና ካብ መጀመርቱ ጀሚርና ዝበልዓካሉ ጻሕላይ ትስበር ዝኾንካኹን ሰብ ትማሊ ዝዕቆበካ ኣሎ ምትዕቆበሉ ዘለኻ ገለገለ መብዛሕትኦም ሕጂ ካብ ናይ ትግራይ ማዓስከራቱን ሃዲሞም ዝመፁ እዮም በቲ ኩናት ግዜ ማለት ወይ ከዓ መንግስቲ ዝዛወሮም እዮም ሕጂ ኣብዚ መፅኦም ግን እሰራለና ንግፋዕ ኣለና ዝብሉ ዘሎ ማለት እዩ ስለዚ ኣፍካ ብጣዕሚ ክንደየናይ ዝኣክል ቫልዩን ዋጋን ከም ዘሎ ትዛረቡ ቃላት ወሳነ ከም ምዃኑ ማለት እዩ ስለዚ ማዕበልታ እዩ ዝገብር ዘሎ ብኻሊእ ባህላ ነቶም ኣብ ኤርትራ ኣብ አዲስ አበባ ዘለኹም ኤርትራውያን ወይ ከዓ ስደተኛታት መናእሰይ የቃለለልኩም ኣይኮነን ዘሎ ትሽግር ከም ኣነ ክነግረኩም ማለት እዩ ኖርማል የቃለሎ ዘይኮነ ዘሎ ስታይ ዝገብር ዘሎ ከምዚ ይገብረና ኣሎ መንግስቲ ኢሉ ንሱ መንግስቲ ዝሃቦ አጀንዳ ናይ ዓዱ መንግስቲ ዝሃቦ አጀንዳ ምሽ ናይ ጽላት አጀንዳ ኣለዎም ገለ ዘውግዑ ወግዒ ንሱ ታይ ዝገብር ዘሎ ንዓኻትኩምስ ናብ ሓዊ ይድርበኩም ኣሎ ማለት እዩ ምክንያቱ ንሱ ወፃኢ ይዝርከብ ከምዚ ይገብረሉ መንግስቲ ኢሉ ሓዊ እንዳኣጎደ ንስኻትኩም ኣብ ጭንቀ ክትነብሩ በትናታትኩም ኣቢሉ መክሰብ ይረክብ ሶዚ ከምዚ ኢሎም ዛረቡ ሰባት ግደፎም ዳም ብዘብ say no ሃራይ ክንቀጽልና ናብ ተቐጽሉ ዘሎ ጉዳይ ሓደ ኢትዮጵያዊ ብዛዕባ ኢትዮጵያውያን ኣብዚ ብሪጣንያ ከመይሎም ኤርትራውያን ተመሲሎም ኢዶም ክህቡ ከም ዝኽእሉ ገለ ትገልጽ ሓንቲ ቪድዮ ሰሪሐ ነይረ ብዙሓት ሰባት ከዓ ተኸታቲልኩም ኣለኩም ሕጂ ሓደ ዘተሓሳስበኒ ጉዳይ ተፈጢሩሎ ንሱ ከዓ ብዙሓት ኢትዮጵያውያን ነዚ ሰብ እዚ ከም ጅግኖኦም ዝሓስቦ ብዙሓት ማለት እዩ ንሱ ብምትሓዙ ንሱ ብዚ ጉዳይ እዚ ብምእታው ኣዝዮም ሕማቕ ተሰሚዕዎም ዘሎ ሕጂ ሕማቕ ተሰሚዕዎም ጥራሕ ዘይኮነ እታ ጉዳይ ናብ ኤርትራውያን ዝብልዋ ኣለዉ ብሰንኪ ኤርትራውያን እዩ ተታሒዙ ዘሎ ናብ ኤርትራውያን ኣላጊቦም ማዛ ጉዳይ እዚ ኤርትራውያን እዮም ገይሮሞ ንሳቶም እዮም ሓሲዶሞ ከነትሕዘካ ኢና ይብልዎ ነይሮም ይፍክሩሉ ነይሮም ገሌም ዝብሉ ዘለዉ ሓደ ሕጂ መጀመርታ ጎይትሽ ዝመንእሰይ ማለት ዝመንእሰይ እዚ ባዕሉ ናብ ሽግራት እዩ ማለት ከይድካ ሲ ሓደ ግዜ ታይድካ ትኸውን ማለት እዩ ትሰርሕ ዘለኻ ስራሕ ዘይፍለጠካ ይመስለኒ ሞዚ ሕጋዊ ዘረባታት ተዛረብ ይኻ ይምልጠካ ከይዱ ናብ ሽግራት እዩ ማለት ከመይ ጌርካ ፌክ አሳይለም ከም ትረክብ ወይ ከዓ ጽግዕተኝነት ከም ተሓትት እንድሕር ዳ ፌክ ብፍላይ ተኮይን ናይታ አሳይለም ጉዳይ ሲ ክዛረበሉ ይግባን ኣብ ሽግሪ ኣትዩ ኣብ መጻወዲያ ኣትዩ ስለዚ እቲ መጻወዲያ ኣትዩ ንብዙሓት ሰባት ይሕግዘና ነይሩ ገለገለ እሞ ከምዚ ኢልካ ዶ ምሕጋዝ ዝበሃል ነገር ኣሎ እዩ ግደፎ ያ ኣኺ ኣብ ዩጋንዳ ዝርከቡ ኤርትራውያን full refugee status ንኽረኽቡ ክሳብ $200 ይሕተቱ ነይሮም እዚ ርኡይ ስርቂ እዚ ንዓመታት ቀፂሉ ዝኾነ ሰብካ መግደቕ ክገብረሉ ኣይከኣለን ኣብዚ ግዜ እዚ ግን ብምትሕብባር ህዝቢ ከምኡውን ፖሊስ ዩጋንዳ እቶም ኣብ ኮራፕሽን ንህዝቢ መዝሚዞም ንዓመታት ዘዋርዱ ዝነበሩ ሰባት ኣብ ትሕቲ ቀይዲ ድሕሪ ምእታው እቲ ኦፊሳት ኩሉ ብምሕያሻ ተገይሩሉ ኣሎ ስለዚ ዝኾነ ኤርትራዊ ብዘይ ዝኾነ ክፍሊት full refugee status ከውፅእ ከም ዝኽእል ዝተፈላለየ ማዕከናት ዜና ይሕብር ኣለዋ እዚ ጽቡቕ ዜና እዚ ካብ ኤርትራውያን ተጋሩ ድንሆ ርእቶ ከምዚ ኣሕዋትና ብለል ዓመሰብ ኣብ ፖለቲካ መገፀይና ሕዚ ብዙሕ ሰብ እዩ ዝፀርፈኒ ጓራያ ጀግና ነብርኺ ግን ኤርትራውያን ኣሕዋትና ሰትብሊ ብጣዕሚ ንፀለአክ እዮም ድብሉኒ እማ ኣሕዋት ኮይና እኮ እዩ ካለይ ንኾን ማ ተነብርዎ ግን ኮይና እዩ ገለ ብል ብዙሕ ሰብ ብዝና ቲክቶክ ቃምሽ ምኽዳን ገለ ስለዝፈልጠኒ ብዙሕ ፖለቲካ ካበይ ኣምፅኣ ዘእታው ጉዕላ በቃ ና ቲክቶከራት እንተና ዓይነት ኣሳኾን ኣነ ስለ ፖለቲካ ቀደም እየ ድፈልጥ ኣሻሂቱ ለይኮነስ ቀደም እየ ኣነ ፖለቲካ ድፈልጥ 2000 ዓመተ ምህረት እየ ፖለቲካ ድፈልጥ ብዛ ኣጋጣሚ ናይ ትፈልጥ ሰባት ፖሊስ ነይረ እየ ፖሊስ ነይረ እየ እና ፖለቲካ ከምቲ ልበልኩ ይዓበይ ኣብ ስምዒት ኮይና ኢና እንደው ብዙሕ ሰብ ኣጋዲልና ኢና ብናዕና ንዓምና ኣብ ደገ ንብርና أو بقولك بزح سبع العائلة إلى إذن لبيت سونا لا دولنا هاجر تقرأي تباب سخا كسل خبق همزة حناس ما راح تيجي مثلنا معنا ديت خديت وصل قرينا للي ما تعمي السخن بالنا نحاس ولا زي ما ينبر مثلني جزئي أو أنا هعمل حالفه بزح ما تصبغ من أوجعنا هنا بتلي حزقون خد حاس ولا خا إذا حز مسؤول ولا ليه غرس إذا اللي مسعي مثلك دك أودي بصير تحضري مثلك مو يتخاف تحضري مثلك إنه حريت تقوام وقع أنت أيو تحضري مثلكاني تحضري مثلكان سلزي مثلنا خا بزح وقعنا إلى قرايا مالتي بتشعزنا برستاتسون كونتاتن بزح نجر كم زقات ما ينفلت النيرنا تحجز مسؤول زمس مخانا ينفلت النيرنا نعو كواي ودي غاية الزارب معراق الله ملي غاية تسألا ما يكون ودي غاية الزارب معراق الله ودي غاية تايز بهال بأس الله زبهار الله هو بزح نجر كا تايز بهالي تكبر مالتي ودي خامس زراب مالت أقام زلوا مسبات الزارب وقالي ترحزي تشجر
زي كم من تأيز منجو إلنا نحرد أنا دبعتنا وقعنا له سوكي كابز منجو تقدمي نايزي سأجمزي منج إنشجرن جن ودي أخا خمزراب سبعة ودي سل الزارو زلوا يتشجر زلوا مالتي وناتو نش لي نجاري خونمو كلها يزاربوها رادوب ليو اسكي كبرم فتون حو ويلكم نابز channel اسكي حزي مس يلخو مالتيو حداش موسيقى لقولو سمع لخو مالتيو سلازي نداتخو مالتيو ويلكم بلو يخم نغزل تعمت دارفي فتيغيا ناي بحق كنتيبا أرني أفريقيا ناي بحق كنتيبا لا أفريقيا سري دخلنا أفريقيا كنتيبا كم وصوام عنده واحد كل كان كفكو كوي عالم تقاس أرأي ورا حسابي أنا ده ورثي اللي ما أعرف كان زي ترامب مستمر أصلا بزو حسابات ترامب تمرت له قلبنيهم أنا خاص تايتو قليلا نيرا حجي خا نسخان تتمريت كات زبلص ايت ولا هيلن باولس كا هيلن باولس ديات بال زي حكي من شو ماديا هيلن يا تبال كن امبر هيلن باولس كونت زي ايش حراي هيلن ما يتبالت مسب زي نغورنا دس باليت ارتيستي اب زخونه فيلمتات كندي رينا انا بزخونه ناي مفتاو زمسل عين متقاس او ماي جاد نو الو بزخونه جن ندحركم خوينو وا رادوب ها تنقبل ودع بيتي تركاو نافقر شتحت حلق اتي تمثل لي خامو تاتينا نحنا ولدو زمدو نقصل إلنا خي نقصل تفيدينا بزازيمنا انا مالتي سو السلام كن نخون لكم دا تمنخو صبقوا خسمعنا ندا ترابخو مالتيو صبق كن ياتي خون لكم كلكم يدلي مسي حبيركم سلا صراحكم عزيز زمسكن صبق يسمعنا تشاو دحنا قنيوتا good light دحنا حضرت حواتي ما نطيب